ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ፣ ሲነማ ሰመረ። ሰሰናዩ ንዓኹም ክቡራት ተኸታተልቲ ናይዛ ቻነል። ንዜናታት ስፖርት ሒዝና ኢና ቀሪብና ዘለና፣ ምክትታልኩም ብኽብሪ ንዕድም። ኣብ ሲነማ ሰመረ ቀጥዑ ዝነቀ፣ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ቀይሕ ባሕሪ ብ9 ነጥቢ መሪሕነት ሒዛ። ግጥማት ሻምፒዮና ሱፐር ዲቪዥን ኤ ኩዕሶ እግሪ ዞባ ማእከል ብሓሙስ ኣብ ዘካየዶ ግጥማት ቀይሕ ባሕሪ መሪሕነት ተረኪባ። ትማሊ ሓሙስ ፍርቂ መዓልቲ ግጥመን ዘካየዳ ናይ ንኡሳን ምምሕዳራት ዞባ ማእከል ጋንታታት ፓራዲዞን ገዛ ባንዳን እየን ነይረን። ፓራዲዞ ድማ ዕረፍቲ ቅድሚ ምውጻኣ ኣብ መበል 45 ደቂቕ ጴጥሮስ ነጋሽ ብዝረኸባ ሸቶ 1-0 ብምዕዋት ንጸወታ ብዓወት ኣዛዚማ። ካብ ገዛ ባንዳ 3 ነጥቢ ብምምንዛዕ ድማ ኣብ ሰለስተ ግጥማት 4 ነጥቢ ኣዋህሊላ ትርከብ። ቀጺለን ንግጥመን ዘሰላሰላ ኣዱሊስን ሰገን ኮንስትራክሽንን እየን ነይረን። ሰገን እዚ ጸወታ ዘገድሳ እዩ ነይሩ። ምስ ትዕወት ከኣ ምስ ቀይሕ ባሕሪ ዘመዓራርያ ነጥቢ እያ ክትረኽበሉ። ስለ ዝኾነ ድማ ጸወታ ካብ መጀመሪኡ ሓያል ህልኽ ዝመልኦ ነበረ። ቀዳማይ እብረ ጸወታ ብዘይ ሸቶ 0-0 ንዕረፍቲ ከምርሕ እንከሎ ከኣ ድሕሪ ዕረፍቲ ኣብ ዝቐጸለ ጸወታ ክልቲኤን ጋንታታት ሓያል ፈተነ ኣካየዳ። ኣዱሊስ ድማ ኣብ መበል 64 ደቂቕ መትከል ታረቀ ብዘመዝገባ ሸቶ 1-0 ንጸወታ ክትዕወተሉ ክኢላ። በዚ ከኣ ሰገን ምስ ቀይሕ ባሕሪ ብነጥቢ ካብ ምምዕርራይ ተዓንቂጻ። ቀጺለን ሰዓት 4 ዝገጠማ ዕዳጋ ሓሙስን ኣስመራ ቢራን ነይረን። ኣብ መንጎአን ድማ ሓያል ተወዳዳርነት ተራእዩ ነይሩ። ዕዳጋ ሓሙስ ኣጥቃዓያ ዮናታን ጸጋይ ብተደጋጋሚ ውድኣት ኩዕሳሱ ይሕዝ እኳ እንተነበረ ከባኸነን ግን ይረአ ነይሩ። ኣስመራ ቢራ እውን ኣብ መበል 28 ደቂቕ ተጻዋታያ ሚልክያስ ቀላሚጦስ ዝፈተነ ዓንዲ ልዳት ሃሪማ ወጽያ። ዕረፍቲ ድማ ብዘይ ሸቶ 0-0 ኣኸለ። ድሕሪ ዕረፍቲ ኣብ ዝቐጸለ ጸወታ ኣብ መበል 65 ደቂቕ ዕዳጋ ሓሙስ ካብ ኣባላ ናሆም ዓንደ ብርሃን ሸቶ ረኸበት። በዚ ድማ ጸወታ ተዛዚሙ ዕዳጋ ሓሙስ ኣብ ልዕሊ ኣስመራ ቢራ 1-0 ተዓዊታ ወጽያ። ዛጊት ጋንታታት ሰለስተ ጸወታታት ኣካይዳናሉ ኣብ ዘለዋሉ ቀይሕ ባሕሪ 9 ነጥቢ 6 ሸቶን ሒዛ ቀዳመይቲ፣ ሰገን ብ6 ነጥብን ኣርባዕተ ሸቶን ካልኣይቲ፣ ኣልታሕሪር ብ5 ነጥብን ሓንቲ ሸቶን ሳልሰይቲ፣ ኩባንያ ሰምበል ዕዳጋ ሓሙስ ኣዱሊስ ፓራዲዞ ነፍሲ ወከፈን 4 ነጥቢ ሒዘን ብዕዳ ሸቶ ተበላሊጸን ብቐደም ተኸተል ካብ ራብዓይ ክሳብ ሻብዓይ ደረጃ ሒዘን ይርከባ። ኣስመራ ቢራን ደንደንን ድማ 2 ነጥቢ፣ ገዛ ባንዳ 0 ነጥቢ ሒዘን ይስዕባ። ካብ ተጻወትቲ ድማ ፊልሞን ደሞዝ ብሰለስተ ሸቶታት ይመርሕ ኣሎ። ግጥማት ሻምፒዮና ኩዕሶ እግሪ ዞባ ማእከል ጽባሕ ሰንበት እውን ካብ ሰዓት 2 ኣትሒዙ ኣብ ስቴድዮም ኣስመራ ኩባንያ ሰገን ምስ ቀይሕ ባሕሪ፣ ደንደን ምስ ኣስመራ ቢራ ብዘካየድኦ ግጥማት ክቕጽል እዩ። ዚዳን መዝነት ፒኤስጂ ክሕዝ ከም ዝኽእል ተገሊጹ። ኣብ ዓለም ካብ ዘለዉ ብሉጻት ተጻወትቲ ሓቒፋ ዘላ ፒኤስጂ ነዞም ኩሎም ተጻወትቲ ሒዛ ከምቲ ትጽቢት ዝግበረላ ክትዕወት ከም ዘይከኣለት እዩ ዝግለጽ። እታ ክለብ ብኣርጀንቲናዊ ፖቸቲኖ እትምራሕ ዘላ ኮይና፣ እንተኾነ እቲ ሰልጣኒ ጽቡቕ ፋል ክኾናስ ኣይከኣለን። እዛ ጋንታ ብረቡዕ ኣብ ዘካየደቶ ግጥም ሻምፒዮንስ ሊግ 2-1 ብሲቲ ተሳዒራ ካብ ሜዳ ምውጻኣ ድማ ተወሳኺ ሻቕሎት ኮይንዋ ኣሎ። በዚ ድማ ከም ኔይማር፣ ሜስን ምባፐን ዝኣመሰሉ ብሉጻት ኣጥቃዕቲ እታ ክለብ ግዳይ ወቐሳ ኮይኖም ኣለዉ። ካብ ዝተበጊሳ ድማ ፒኤስጂ ሓድሽ ኣሰልጣኒ ኣብ ምንዳይ ከም ዘላ ይግለጽ። ገለ ወገናት እውን ፈረንሳዊት ፒኤስጂ ንዚዳን ደልያቶ ከም ዘለዋ ከጋውሓ ቀንየን እየን። ዚዳን ንመዝነት ምስልጣን ፒኤስጂ ክቆጻጸሮ እዩ እናበላ እውን ማዕከናት ዜና ይሕብራ ኣለዋ። እዚ ነቲ ንቦታ ሶልሻየር ንምትካእ ናብ ዩናይትድ ክኸይድ ከም ዝደሊ ክግለጽ ዝጸንሐ ፖቸቲኖ ዓቢ ሓደጋ ከም ዝኸውን እዩ ዝትንተን ዘሎ። ብፍላይ ዩናይትድ ንራልፍ ራንግኒክ ክሳዕ ወርሒ ሰነ ከም መሰጋገሪ ኣሰልጣኒ ቆጺራቶ ስለ ዘላ ፖቸቲኖ ሓዲግ ከይተርፍ እዩ ዝስጋእ ዘሎ። ብዘይካዚ ዳይሬክተር ስፖርት ፒኤስጂ ሊዮናርዶ ከምኡ ድማ ሓፈሻዊ ማናጀርን ላዕለዋይ ሓላፊ ዕድግን ናይታ ክለብ ዘሎ ክላውዴ ብላንክ ናይ ቀረባ ኣዕሩኽ ዚዳን ስለ ዝኾኑ ንዚዳን ከምጽእዎ ከም ዝኽእሉ ይዝረብ። ገለ ወገናት እውን ዚዳን ዓቢ ህያብ ንፒኤስጂ እዩ፣ ስለዚ ከይተደናጎየታ ከተምጽኦ ዘለዋ እናበሉ ይገልጹ ኣለዉ። ቦታ ሶልሻየር ንምትካእ ናብ ዩናይትድ ክመጽእ ከም ዝደሊ ክግለጽ ዝጸንሐ ፖቸቲኖ ኣብ ፈረንሳ ኣይጠዓመንን ኣሎ፣ ስድራይ እውን ኣብ ለንደን እዮም ዘለዉ፣ ኣነ ኸኣ ኣብ ሆቴል ይቕመጥ ኣለኹ እናበለ ናብ ፕሪመር ሊግ ንክመጽእ ምኽንያታት ዝኾንዎ ሓሳባት እዩ ክስንድቖን እዩ። ዩናይትድ ግና ሃንደበት ሓድሽ ሓሳብ ብምምጻእ ኣብዚ ግዜ እዚ ምምጻእ ናይ ፖቸቲኖ ዘወንዘፈቶ እያ ትመስል። ምናልባት ኣብ ወርሒ ሰነ ብዕሊ ተፈርሞ ትኸውን። ዚዳን ግና ኣቐዲሙ እዩ ናብ ፒኤስጂ ክመጽእን ብፍላይ ንሃገራዊት ጋንታ ፈረንሳ ከሰልጥና ከም ዝደልን ብምሕባር ንማንቸስተር ዩናይትድ ከሰልጥን ግን ፍጹም ድሌት ከም ዘይብሉ ኣፍሊጡ ኣሎ። ሃሪ ኬን ብሰሪ ዘይብሱል ባህርያትና ተሳዒርና ክብል ተኣሚኑ። ኣጥቃዓይ ቶተንሃም ሃሪ ኬን ኣንጻር ክለብ ሙራ ገጢሞም 2-0 ተሳዒሮም ምውጽኦም ዝተሰምዖ ሓዘን ብምግላጽ፣ ክሰዓሩ ዝገበሮም ምኽንያት ብሰሪ ዘይብሱል ባህርያቶም ዘጋጠሞም ምዃኑ ተኣሚኑ። ቶተንሃምን ሙራን ትማሊ እየን ኣብቲ ዓመታዊ ዝካየድ ግጥም ኤውሮፕያን ኮንፈረንስ ሊግ ተራኺበን። ስሎቫንያዊት ክለብ ሙራ ድማ ንስፓርስ ድሂኻታ። ኣብ ኤውሮጳ ካብ ዘለዋ ጋንታታት እታ ዝሓመቐት ምዃና ዝንገረላ ጋንታ ሙራ፣ ኣብ ልዕሊ እታ ብዓብላሊ ውጽኢት ክትዕወት ልዑል ትጽቢት ዝነበራ ቶተንሃም ብተኣምራታዊ መንገዲ ተዳሂኻ ምውጻኣ፣ ንተጻወትታን ደገፍታን ዘይወሓጥ ዕረ ኮይንዎም ከም ዘሎ ይግለጽ ኣሎ። ነዚ ምላሽ ንምሃብ ድማ ኮኾብ ኣጥቃዓይ እታ ጋንታ ኬን ናብ ማሕበራዊ መራኸቢታት ቀሪቡ፣ ብክለብ ሙራ ክንሰዓር ናይ ብሓቂ ዘሰንብድ እዩ፣ ብወገነይ ክኣምን ኣይከኣልኩን። ብሰሪ ዘይብሱል ባህሪና ግን ተሳዒርና ክንወጽእ ተገዲድና ክብል ንደገፍቱ ይቕሬታ ዝተሓወሶ ቃል ብምጥቃም፣ ብፍላይ ነቶም 2000 ማይልስ ተጓዒዞም ዝመጽዎም ደገፍቶም ኣጸናኒዑ። እቲ ጸወታ ምስ ወዳእኩም ኣብ ስፍራ መቐየርኹም ከመይ ኔርኩም ተባሂሉ ምስ ተሓተተ ድማ ኬን፣ ናይ ብሓቂ ሕማቕ፣ ኩልና ሓሪቕናን ሓዚንናን ኔርና፣ ከምኡ ክኸውን ድማ ኣለዎ ድሕሪ ምባል መሊሱ። ኬን ኣስዒቡ፣ ንሱን ብጾቱን ካብ ፈለማ ብጽቡቕ ክጻወቱ ከም ዘይጀመሩ ብምእማን፣ ካብ ድሕሪ ዕረፍቲ ግን መጠናዊ ለውጢ ከም ዘምጽኡ ኣብሪሁ። እቲ ወዲ 28 ዓመት ኣብ መወዳእታ፣ ካብዚ ኣንጻር ጋንታ ሙራ ዘንጸባረቕዎ ጉድለታት ዕሸላዊ ኣተሓሕዛን ተማሂሮም፣ ኣብ መጻኢ ዝበለጸ ዓወት ከመዝግቡ ከም ዝጽዕሩ ድማ ሓቢሩ። ሓድሽ ኣሰልጣኒ ኮይኑ ኣብዚ ቀረባ ግዜ ዝተመዘዘ ኣንቶኒዮ ኮንተ እውን ዘይሓሰቦ ወሪድዎ፣ በቲ ስዕረት ዝሓስቦን ዝዛረቦን እዩ ጠፊእዎ ዘሎ። ነቲ ዘጋጠመ ልዕሊ ትጽቢት ስዕረት ቶተንሃም ናብ ንቡር ንምምላስ ከኣ ጭንቀቱ ዘውጽኣሉ ዕረፍቲ ከም ዘድልዮ ይገልጽ። ተወሰኽቲ ዜናታት። ንኣሰልጣኒኣ ሶልሻየር ድሕሪ ምብራራ ንግዚኡ ብገዲም ተጻዋታያ ነበር ሚካኤል ካሪክ እትእለ ዘላ ዩናይትድ፣ ናይ ቅድም ኣሰልጣኒ ክለብ ሻልከ ዝነበረ ራልፍ ራንግኒክ ከም መጻንሒ ን6 ወርሒ ከሰልጥና ውዕል ከም ዘፈረመቶ ተሓቢሩ። እንተኾነ፣ እቲ ሃብታም ናይ ምስልጣን ተመክሮን ብቕዓትን ከም ዘለዎ ዝንገረሉ ጀርመናዊ፣ ኣብ ሰሙን እዚ ናብ ሜዳ ኦልድ ትራፎርድ ከም ዘይመጽእ ክፍለጥ ተኻኢሉ ኣሎ። እዚ ማለት ድማ፣ እታ ጋንታ ዝመጽእ ሰንበት ናብ ሜዳ ስታንፎርድ ብሪጅ ተጓዒዛ ኣንጻር ቸልሲ ኣብ እተካይዶ ከቢድ ግጥም ብሚካኤል ካሪክ ክትምራሕ እያ። ዝበዝሑ ደገፍቲ ዩናይትድ፣ ሓለፍቲ እታ ክለብ ንራልፍ ራንግኒክ ከም ግዝያዊ ኣሰልጣኒ ከፈርምዎ ብምኽኣሎም ሓጎሶም ኣብ ምግላጽ ይርከቡ ኣለዉ። እዚ ይኹን እምበር፣ እቲ ጀርመናዊ ዝኽተሎ ፍልስፍናን ሜላ ኣጸዋውታን ኩዕሶ እግሪ ምስ ታክቲክ ሮናልዶ ዘይሳነ ብምዃኑ፣ እቲ ብሉጽ ፖርቱጋላዊ ኣጥቃዓይ መጻኢኡ ኣብ ኦልድ ትራፎርድ ኣብ ሓደጋ ከይወድቕ ብዙሓት ወገናት ስግኣቶም ይገልጹ። ጸብጻባት ከም ዘመልክትዎ፣ ጀርመናውያን ኣሰልጠንቲ ኔግሊስማን፣ የርገን ክሎፕን ራልፍ ሃሸንትልን ኣብ ተጻወቶም ዝኽተልዎ ቅዲ ኣጸዋውታ ካብ ራልፍ ራንግኒክ እዮም ተማሂሮሞን ወሪሶሞን። ኣቐዲሙ ንክለባት ሻልክ፣ ኣርቢ ላይፕዚግን ሆፈንሃይምን ዘሰልጠነ ራልፍ ራንግኒክ፣ ኣብዚ እዋን ኣሰልጣኒ ሩስያዊት ክለብ ሎኮሞቲቭ ሞስኮ ኮይኑ እዩ ዝሰርሕ ዘሎ። ዝሓለፈ ሰሉስ ምሸት ኣብ ግጥም ሻምፒዮንስ ሊግ ኤውሮጳ ኣብ ልዕሊ ጁቬ 4-0 ብምዕዋታ ምቁር ዓወት ዘስተማቐረት ቸልሲ፣ ነቲ ብልቓሕ ምስ ጁቬ ዝጻወት ዘሎ ኢጣልያዊ ፌዴሪኮ ቺዬዛ ንምፍራም ገዚፍ መጠነ ገንዘብ ክትቅርብ ተዳልያ ከም ዘላ ተገሊጹ። ብመሰረት ካልቺዮ ሜርካቶ ዝተባህለት ጋዜጣ ኢጣልያ፣ ቸልሲ ነዚ ወዲ 24 ዓመት ናይ ክንፊ ተጻዋታይ ናብ ሜዳ ስታንፎርድ ብሪጅ ንምግዓዝ ክሳዕ 100 ሚልዮን ዩሮ ክትቅርብ ድልውነት ኣርእያ ኣላ። እንተኾነ ጁቬ እቲ ማራኺ ብቕዓት ኣብ ምንጽብራቕ ዝርከብ ተጻዋታይ ክሸጦ ሓሳብ ከም ዘይብላ ክትገልጽ ብምጽናሓ፣ እቲ ተጻዋታይ እውን ሕልሙን ቀልቡን ምስ ጁቬ ምጽዋት ምዃኑ ኣብ ዝተፈላለየ ኣጋጣሚታት ክሕብር ብምጽንሑ፣ ቸልሲ ድሌታ ብቐሊሉ ክሰልጣ ከም ዘይክእል እዩ ዝግለጽ ዘሎ። ኣሰልጣኒ ኣርሰናል ሚኬል ኣርቴታ፣ ኣርሰን ቨንገር ደጊሙ ናብታ ጋንታ ክምለስ ከም ዝደሊ ገሊጹ። ኣርቴታ ነዚ ዝገልጽ ዘሎ፣ ኣርሰናል ነዚ ፈረንሳዊ ኣሰልጣኒ ነበር ናብ ሜዳኣ ንምምላስ ዘኽእላ መባእታዊ ዝርርብ ምስኡ ከም ዘካየደ ድሕሪ ምቅልዑ እዩ። ቨንገር ንኣርሰናል ዓባይ ክለብ ክትከውን ዝገበረ ክቡር ሰብ እዩ። ሕጂ እውን ነዛ ጋንታ ዓቢ ኣበርክቶ ክገብረላ ኩላትና እሙንቶ ስለ ዘለና፣ ናብ ሜዳ ኤምሬትስ ደጊሙ ክምለሰና ኢና እንደልን እንብህግን ዘለና ዝበለ ኣርቴታ፣ ነዚ ንምትግባር ምስቲ ፈረንሳዊ ቀጻሊ ዝኾነ ርክብ የካይድ ከም ዘሎ ኣፍሊጡ። እንተኾነ ኣርቴታ፣ እቲ ኣብዚ እዋን ወዲ 72 ዓመት ኮይኑ ዘሎ ኣሰልጣኒ ነበር፣ ናብ ኣርሰናል ምስ ተመለሰ እንታይ መዝነት ከም ዝወሃቦ ኣየነጸረን። ኣርሰን ቨንገር ንኣርሰናል ን22 ዓመታት ድሕሪ ምስልጣን እዩ ኣብ ግንቦት 2018 ካብ መዝነቱ ተባሪሩ። ካብ 2019 ኣትሒዙ ድማ ላዕለዋይ በዓል ስልጣን ፊፋ ኮይኑ ይሰርሕ ኣሎ። ቨንገር ነቲ ኣብ ፊፋ ተዋሂብዎ ዘሎ ዓቢ ስልጣን ራሕሪሑ ናብ ምስልጣን ኩዕሶ እግሪ ክምለስ ከም ዝደሊ ዘእንፍት ዝኾነ ሓበሬታ ሂቡ ከም ዘይፈልጥ እዩ ዝንገረሉ። ብሓሙስ ምሸት ግጥማት ኤውሮፕያን ሊግ ቀጺሉ ኣብ ዘምሰየሉ፣ እታ ብኣሰልጣኒ ዴቪድ ሞየስ እናተኣልየት ኣብ ፕሪምየር ሊግ ኣንጸባራቒ ዓወት ትጓናጸፍ ዘላ ዌስትሃም ኣብ ልዕሊ ኣውስትራልያዊት ክለብ ራፒድ ቪየና 2-0 ክትዕወት እንከላ፣ ሌስተር ኣብ ልዕሊ ፖላንዳዊት ክለብ ሌጊያ ዋርሳው 3-1 ተዓዊታ። ሌስተር ሲቲ ኣብቲ ብዓወታ ዝዛዘመቶ ግጥም ደገፍቲ ክልቲአን ጋንታታት ኣብቲ ሜዳ እምባጋሮ ኣለዓዒሎም ነቲ ጸወታ ብምዝራጎም ንዓወታ ብዝግባእ ክትጽንብሎ ኣይተራእየትን። ምስ መጋጥምታ ድማ ብማሕበር ኩዕሶ እግሪ ኤውሮጳ ክትቅጻዕ ከም እትኽእል ይሕበር ኣሎ። ኣሰልጣኒ ሊቨርፑል የርገን ክሎፕ ንኣፍሪቃ ኣቆናጺቧ ኢሉ ንዝኸሰሶ ጋዜጠኛ ሓሳዊ ክብል ኣዋሪዱ። ክሎፕ ጋንትኡ ዝሓለፈ ረቡዕ ምሸት ኣብ ግጥም ሻምፒዮንስ ሊግ ኣብ ልዕሊ ፖርቶ 2-0 ቅድሚ ምዕዋታ ምስቲ ጋዜጠኛ ኣብ ዝገበሮ ዕላል ክሳዕ ዝመጽእ ወርሒ መጋቢት ኣህጉራዊ ግጥማት ስለ ዘየለ ብኹነታት ተጻወተይ ዘሰክፈኒ የብለይን። ምናልባት ኣብ ዝመጽእ ወርሒ ጥሪ ኣብ ኣፍሪቃ ንኣሽቱ ግጥማት ከም ዘሎ ሰሚዐ ኣለኹ፣ እዚ ግን ብዙሕ ዘሻቕል ኣይኮነን ክብል ተዛሪቡ ነይሩ። ጋንትኡ ምስ ፖርቶ ድሕሪ ምጽዋታ ድማ እቲ ጀርመናዊ ኣሰልጣኒ ነቲ ብዛዕባ ኣፍሪቃ ዝበሎ ብወግዒ ይቕሬታ ክሓተሉ በቲ ጋዜጠኛ ሕቶ ቀሪብሉ ነይሩ። ክሎፕ ግን በንጻሩ ንስኻ ኢኻ ብጌጋ ተረዲእካኒ እምበር ኣነስ ነፍሪቃ ከቆናጽብ ኢለ ኣይኮንኩን ከምኡ ኢለ ዘስምዕ መልሲ ብምሃብ ንሕቶኡ ነጺግዎ። ካብ ጁቬንቱስ ናብ ዩናይትድ ካብ ዝምለስ ንደሓር ነገራት ከምቲ ዝደልዮ ምቕናዕ ኣብዮሞ ዘለዉ ሮናልዶ፣ ገዝኡን ስድራ ቤቱን ካብ ሰረቕቲ ንምሕላው ኣብ ኣፍጋኒስታን ወተሃደራት ዝነበሩ ፖርቱጋላውያን ማናቱ ከም ዝቖጸረ ተሓቢሩ። ሮናልዶ እቲ ዝቕመጠሉ ከተማ ተደጋጋሚ ስርቂ ክረኣዮ ምስ ጀመረ'ዩ ብድሕነቱን ብድሕነት ስድራ ቤቱን ክሰግእ ስለ ዝጀመረ ተወሰኽቲ ኣባላት ጸጥታ ክቖጽር ተገዲዱ። እዞም ሓደ ዓይነት መልክዕ ዘለዎም ማናቱ ድማ ንሮናልዶ ኣብ ነፍሲ ወከፍ ምንቅስቓሱ ዓጂቦሞ ክኸዱ ምርኣይ ልሙድ ኮይኑ ኣሎ። ነብሰ ጾር ከም ዘላ ዝንገረላ መጻምድቲ ሮናልዶ ጆርጂና ሮድሪገዝ ማንታ ዕሸላት ክትገላገል ትቀራረብ ብምህላዋ፣ ሮናልዶ ኣብ መንበሪ ቤቱ ዝጸንሐ ናይ ጸጥታ ሓለዋ ከሐይሎ ድርኺት ከም ዝፈጠረሉ እየን ጋዜጣታት እንግሊዝ ዝገልጻ። ፍቱዋት ተኸታተልትና፣ ናይ ሎሚ ትሕዝቶ ዜናታት ስፖርት ኣብዚ ዛዚምና ኣለና። ከም ወትሩ ሼር፣ ላይክ፣ ሳብስክራይብ ብምግባር ደግፉና ኢኹም። ብዝተረፈ ሰላም።